ዓለም بمخان مدباتنا تكتاتو زلهم كبرى سماعتنا ندومي زبلنا يوم حلتاوي زينا عدادنا لنا مكتالكم مسانا خفاون بخبرين عدل መንግስቲ ኤርትራ ሓደ ካብቶም ከም ስትራቴጂ ሒዙ አባይታ ዝንቀሳቀስ ዘሎ ነታ ኣብ ኤርትራ ዝፈርዝ ዝተፈላለዩ ዓበይቲ ምህርትታት ናብ ወፃኢ ሃገራት ዝለኣኽ ኣብ ኤርትራ ኣመስሪሕኻ ነቲ ህዝቢ ተጠቃሚ ንምግባሩ ከምኡ እውን ናብ ዕዳጋታት ዓለም ንምቕራቡ ዓሊሙ ይሰርሕ ከም ዘሎ ተገሊጹ። ኣብ ዞባ ጋሽ ባርካ ነቲ ኣብኡ ዝፈሪ ናይ ዘይቲ ፍርያትን ኣእኻልን ኣመስሪሕኻ ኣብ ጥቕሚ ንምውዓሉ ምንቅስቓስ ክካየድ ጸኒሑን ኣሎን። ነዚ ጉዳይ ዝምልከት ድማ ካብ ጋሽ ባርካ ሓፂር ሓበሬታ ወፂኡ ይርከብ። ፋብሪካ ዘይቲ ጋሽ ባርካ ኣብ ጋሽ ባርካ ኣብ ቀረባ እዋን ፋብሪካ ብምውፃእ መስርሕ ዘይቲ ተኸፊቱ ይርከብ። ብመሰረት እቲ ሓበሬታ ኣብኡ ዝተረኸበ ዓወታት ድማ ዘይቲ መግቢ ምቕራብ ብሉፅ መኣዛታት ፀዓት መሃብ ንምግቢ እንስሳ ዝኸውን ተረፍ ምግቢ ምርካብ ኢሉ እውን ናይ ወፃኢ ሸርፊ ክረኽቡ ብምሕጋዝ ዘድሊ ዘይቲ ካብ ወፃኢ ምእታው ምንካይ ወይ ድማ ውሕስነት መግቢ ምርግጋፅን ምድጋፍን ብምቕያር ዘራእቲ ሕርሻ ምምሕያሽን እዚ ገለ ካብቲ ተረጋጊፁ ዘሎ ዓበይቲ ዓወታት ክኸውን ከም ዝኾነ እቲ ሓበሬታ ረዲኡ። መንግስቲ ኤርትራ ብዘይካ ናይ ዘራእቲ ነቲ ካብ ኤርትራ ወፂኡ ናብ ወፃኢ ሃገራት ዝለኣኽ መዓድናት እውን ኣብ ኤርትራ ኣመሰሪሕኻ ናብ ዕዳጋ ዓለም ንምቕራብ ሓደ ኣባይታ ዝንቀሳቐሰሉ ዘሎ ዓበይቲ ጉዳያት ምዃኑ ዝፍለጥ እዩ። ኤርትራ ነቲ ኣብ ውሽጢ ሃገር ዝፈርይ ፍርያት ኣመስሪሕኻ ናብ ህዝቢ ቀረባት ንምርግጋጽ ኣብ ውሕስነት መግቢ ዓብይ ግደ ተራን ብምግባር ብዓብይ እውን ናብ ወፃኢ ሃገር ሰደድን ንምግባር ልዑል ናይ ወፃኢ ሸርፊ ንምርካብን ሓደ ካብቲ ትልሚ ተታሒዙሉ ዝስራሕ ዘሎ ጉዳይ እዩ። ፕሬዝዳንት ሶማሊያ ካብ መጥቃዕቲ ሞርታር ንስክላ አምሊጡ። ፕሬዝዳንት ሶማሊያ ሐሰን ሼክ መሐመድ ካብ መጥቃዕቲ ሞርታር ንስክላ ከም ዘምለጠ ሶማል ጋርዲያን ብ3 ሚያዝያ 2026 ዝዘርግሖ ሓበሬታ የመላኽት። እቲ ፕሬዝዳንት ትማሊ ናብቲ ዓርቢ ኣብ ዝሰሙን ሓራት ዝወፀት ከተማ ባይዶኣ ንምብፃሕ ኣብ መንገዲ ከም ዝነበረ እቲ ሓበሬታ የረድእ። ኣብቲ ከባቢ ዝነበሩ ዕጡቃት ናብ ማዕርፎ ነፈርቲ ባይዶኣ ሐሰን ሼክ መሐመድ ኣብ ቀረባ ርሕቀት መጥቃዕቲ ሞርታር ብምፍጻም ዑደቱ ቋሪጹ ናብ መቃዲሾ ክምለስ ከም ዝተገደደ እታ ማዕኸን ዜና ሓቢራ። ኣብ ሶማሊያ ዘሎ ጸጥታውን ፖለቲካውን ኩነታት ኣብ ዝቐረባ ኣብ ዝኸፈአ ደረጃ በፂሑ ከም ዘሎ ተንተንቲ ፖለቲካ ይገልጸለው። سعود عرب نمتقعتي إيران نزمت صناي أمريكا حتى ودك خمس جبرت تجليسو. سعود عرب جزءتا يخون كل أيرا بزخنا يخون كنتات أمريكا قبل علي إيران التكايد والتادرا ومتقعتي متحل على فخون كم زي تفك دوليتا. إذا صنوع مرجات زي أما خلاي مراق نزل بوليتيكا وترات حدش ملك زهب كوينو تمزجي ويركب. وراس عرب سعود محمد بن سلمان لبريزيدنت إيران مسعود بازيشكان بتليفون عبز ترى خبر لأوان كم زرقا قصة. سعود عربي عن سلام مرجع اتزوا ختبل نزخنا يخون وتادرا وسرحيت مبجس خدكون كم زي تفكر قاليس له. سعود عرب حبرات إمارات عرب بتماسا خونات كل أيران مدراو جزءات ويدما كل بحرن أمريكا بالعلي إيران اتجابر متقعتي نخايت تكام وسينان يركبا. إذا السنة أبت خبابي عبي وتادرا ومعسكرن حالي سبن زلوا أمريكا بالعلي إيران كتوصلوا زي حسبته تادرا وسقمتي زيادة تحلل خمس خوني جبرا. سعود عرب إذا السنة زم حلالفت مس إيران جمرته دبلوماسياዊ ርክብ ንምድልዳልን ሃገራት ናብ ዘይድለ ዘባው ኹናት ንኸይኣቱን ንምክል ኻል ምዃኑ ተመልኪቱሎ። እዚ መርገጽ እዚ ኣብ መንጎ ኣሜሪካን ሃገራት ወሽመጥ ዓረብን ዘሎ ስትራቴጂካዊ ፍልልይ ብንጹር ዘርአየ ፍጻመ ምዃኑ እውን ይግለጽ። ኩናት ኣሜሪካን እስራኤልን ኣብ ልዕሊ ኢራን መበል 35 መዓልቲ በፂሑ ኣብ ዘለሉ እዋን ዓለም ብሕጽረት ነዳዲ ትፍተን ከም ዘላ ይፍለጥ። ክሳብ ሕጂ ኣስጊጦም ዝጸንሑ ዕጡቃት ሑቲ ናብ እስራኤል ሚሳኤል ብምትኳስ ናብቲ ውግእ ተጸምቢሮም ይርከቡ። ዛጊት 2 ሚሳኤላት ጥራይ እኳ እንተተኮሱ ባብኢል መንደብ ከም መጻብ በሆርሙዝ ክዕጾ ይኽእል ዝብል ስኽፍታ ኣብ ቀርና ኣፍሪቃ ኣልዒሎም ይርከቡ። ዕጡቃት ሑቲ ኣብ ግጭት ማእኸላይ ምብራቅ ምስታፎም ኬንያ የመን ዝዝርጋሕ ኣብ ቀርና ኣፍሪቃ ኣዝዩ ሰፊሕ ጽልዋ ኣለዎ። إذا أبت 15 مئة مراخب نقدي زمحلالف وسان مسمر قيح بحري زركب عطق جلة قدم حجي قبل علي مراخب متقعتي فنيو مزوا وحيلي متأثر فطير إيو بزد ما أبت أقداسي نقداوي مسمر عدم وتركو سخي قبرالله حوت أبك أيح بحري نزقبر قعزو بحري زهو خنتا دا خوينو مسمرات نقدي مزرق ترايزي كوانا أبت زواز فتر نايت ستحا دقاتات كوسخن كتباوي كلولاو كقاددن مخانو تنتنتي اتزواي قلسو بإيران زرقافو
ዕጡቃት ሕቲ ቴሄራን ምስ እስራኤልን ኣሜሪካን ኣብ እትገብሮ ኩናት ከም ካልኣይ ምዕራፍ ውግእ ኮይኖም ከም ዝረኣዩ ይሕበር። ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብዚ ዛዚምና ኣለና። ኣብ ዘለኹም ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበፅሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኽብሪ ንዕድም።